كأعتقد حيلا عفار زلس تقرأ ديمقراطية نفتح سي إنهم زخادة سلازم فتحنا حق نزق على سكم زلا غيرك أوزيو نسوت راح يكون هون ساعات دنا حرام مريت زلوا نساته بايزوي ميداتات حرام مريت تبعي كخطوة يقبل هذا بصير ب تاريخ درجة من نارشين درجة حرام مريت بحاله كل كانوا هزو كام تكوري جن حرام مريت راح تكون سنة حرام مريتي حرام كبحال زقبا هنسي يفوز زقبنا تجارخ نحفر اللون زقبنا هذه أتيونا نار إنا مثل أنت نجار زبار زلنا سمرت مالت نعرف سمرت اللي تصوع زلنا سمرت مالت حزب تكبر أو تقرأ قدم كبر جزاهم حضرت نبرة مالتي ويقع أو تقرأ قدم حيزق جزاهم حضار دخون ساعة تتعشوا مالتي نقدم حوحات مسيلم حوحات كفرس الصراحة كتصيلم نهيز تقرأ جزاهم حضار مسيلم جن نهيبل تقنا جزاهم حضار دخون أحس تقرأ كوينهم جن صار هس تقرأ تسلفوا جانا سايدرات بليت فتحهم صددوا مس فايلهم كيركب صحنو بزي لولو كخص خيتري عالم مترجع قاملنا أنا لما عند خنا حيدلن هذي عمص أنا منقستمت منقسين توزعره أو تقرأي بقولوا إيه قيتاتشو ردان إنه ينا مخرج مرحوا جزاهم حدار نسي صارت عادة تسلفس صارت حاجة منقست تسلفس منقس خم منقسس نبلتقنا أيديو تمالز واقع كذا نورا بلتقنا مالتي دحرت هزبي نتزز سلم سرعته وجدوا على منقسية تعيش هذه على جزاهم حدار تعيش بأمنت بحق منقس بقى على محله أبزخهم زي زوله مكران سقاين زمن كوجز ترفكو بوجز عنهم صلاة خطفني لهم قل مسوعتي مكيت ترفكو بوعل فرتنا مسرت راحت غيرك ترجعت زين حمش نتازياتها كتفصم الله يبقى لكم إلي بقى الكدان محلو نستقرأ مسمن متصلع بس بتقنات بحال صلاة درارر إذا بقى على محلان بأمنة ترف مسوعات دخونا جزاهم حدار قل بميستر نتصلع أيديو قلنا يتقرأ أو تقرأيس نيتصلع وكل كوينو نتصلع الناس رحة نستقرأ بالحرة زوجة حيلي تاريخ أوطل ما تفتصمي وزين اللوطية نسلام بحال ترى اللي حاز جور وزلهم جنسايد تقدر فدان من قصة خمسة يفتصمه جنسايد فتصمه بمسداد عشرات قلنا نايت مخاطر تقدر يدخلوا واجا بسم مشتى بروتي اللي حاطين اللي بمسداد بدبلوماسي بتدخل قانون كله بمزرعة تقدر يقعدنيا تقدر يبداليت هز تقدر تأجي وجه خمسة خفته بالتقدنا سرعتهم كعا حق مخبر سلامه من قصة غيره كون زلت المس فتصمه صوت عفار ده اللي حيلي نايز بوليتيكا وعلامة إذا فتصم زلوا سمرت بحال نايت المت حيلس ناي مليتري كم في مالتي فكم زي وزول تاريخ أو المت فتصم أكون زل برخة قصلهم كيحكموا استهدفها بمورال كيتنعنعوا سواءات صدرها سواءات حدرات أليمة أوز مكرا أوانزي استقرأ برخة أحاول دوري يوم ونصنع إيدهم زهوية أزيو خان أو يوم يعطوك حيلي أصلي فمن نقدر استقرأ بالحرز وزله سمرت مالت حزب تكبر تقريا زارة نايم تقنا سراويت مالتي تقريا تزارة ما يزوجها أفتيون كور هم بلاي نيرو صور هم بلاي مسحوي زواج هذا اللي خاطر يوحنس قرمس قلب تقنا سراويت مسواج عدواني مورحي موتيس مسحوي واج هذا اللي خاطر أو درجز نورو أما لا ختمات تقرأ يدخلوا وقت تجار عصت حمش عمتس درج حيزم ناي درج ينفرم تخلينا من ناي درج علامة حيزم يتبع تقدم لنا ولا حوا مرشينا نجلاس كوينا من نطقم تقرأ يعني حوزين الدواء زدودوس مسحوا كوي دوديو نقولت يوم ناس دودو بهليكوبتر وين تقول له سمعين يا جنزي دودو زله قلت تجاري خاطونا مالتي ناس دودو زله دوم إنسان حوس تفسس وحوزين وين تقرأ خاطونا مالتي حدث علامة ناي درب تاتيو ناي علامة أي من مسوس تقرأ أوجنن ينبر تقرأ يا زارة أي زارة بهالله أمحرني يزارب أورومني يزارب تقريني يزارب نحلوات نحن نتر هز تقرأي مسقون نخوينه مسوز تقرأي كوين زقالس بيرا حيلي نايم خد حيلي مسألة أتصلفوا أكم زلة زمان أكم زلة سألمات أوان هز تقرأي أكم زلة ناي كفاءن
ናይ ፈተናን እዋን ከዓ ክህሉ ድየ ክጠፍእ ክህተን ድየ ክነብር ኣብ ዝብለሉ ብፀላእቲ ትኸወለሉ እዋን ከዓ ምስቶም ህዝቢ ትግራይ ኣይተነብርን ኢሎም ከጥፍእዎ ክውትርዎ ዝሰርሑ ዘሎ ተሰሊፉ ትግርኛ ዘይዛረብ ኦሮምኛ ዘይዛረብ ኣይኮነን እዚ ህዝቢ እዚ ናይ ሃላዋትን ናይ ድሕንነትን ስጋኣት ኣሎ ክነብር ክጠፍእ እዩ ትሕቶ ሕዚ ንሳቶም ከዓ ከነጥፍአካ ኢና እዮም ዝብልዎ ዘሎ ስኻ ኣይጠፍእን ኢሉ ዝቃለስ ዘሎ ኣብታ ኣይጠፍእን ኢሉ ንመኸቱ ክቃለስ ከሎ ንሃላዋቱ ዝሕግዝዎ ከም ብሄር ከይብተን ከም ህዝቢ ከይጠፍእ ዝሕግዙ ኣምሓርኛ ዘይዛረቡ ኦሮምኛ ዘይዛረቡ ኣብ ጥቃ ትግራይ ዘይነብሩ ብዙሕ ኪሎ ሜትር ዘይርሕቑ ኣይኮነ ኣብ ሃላዋትካ ዝሓገዘካ ፎታዊ ከዓ እዩ ሓውካ እዩ ናይ መኸት ዓቕምካ እዩ ናይ ቁርፂ እዋንካ እዩ ንስኻ ንክትጠፍእ ምስ ፀላእቲ ኮይኑ ግንባር ተሰሊፉ ዝዋግአካ ሓይሊ እንተኮይኑ ከዓ ትግርኛ ተዛራባይ ዘይወዝሖ ኣይወዝሖን ኣይኮነን እዙይ ፀላእ እዩ ሕዚ ትግራይ ትውረርን ኢሉ ወዲ 18 ዓመት መስዋዕትነት ዝኸፈለ ንብልፅግና መሪሑ ህዝቢ ትግራይ ከጠፍእ ዝመፅእ ዘለን ክልቲኦም ኣሕዋት እዮም ዝበሃል ናይ ኣቕሽቲ ተረኽ ናይ ጳጳሳት ተረኽ ናይ ፖለቲከኛታት ተረኽ ናይ ፖለቲካ ውድባት ተረኽ ሓደ ነቲ መስዋዕቲ ምናእስ እዩ ካልኣይ እንታይ መስለካ እዚ ኮነ ኢሎም ኮይኦም ዝዛረብዎ ዘሎ ካብ ጥፋኣቶም ዘይመሃሩ ፅሊኢት ምዝራብን መራሕቲ ምንሻውን ከም ናይ ፖለቲካ ዓላማ ዝመስሎም ናይ ክልተ ኣሕዋት ውግእ ጠጠው ይበል ናይ ብልፅግና ናይ ሰራዊት ትግራይ ውግእስ ናይ ክልተ ኣሕዋት እዩ ናይቲ ጀኖሳይደር ስርዓት ብልፅግና ግንባር ቅንባር ተሰሊፍካ ናብ ሰራዊት ትግራይ ምትኳሰስ ናይ ክልተ ኣሕዋት እዩ ነቲ ህፃን ቆልዓ ትግራይ ከድሕን ዝስዋእ ዘሎ ስኮን ገርገር ከተናእሶ ሓቂያ ክትቀትል ኣለካ ክትብሎ ፀላኢ ስለዝመከተስ ብልፅግና ሓዊ ማለቶም ድዮም ከምኡ ዲ ፖለቲካ ጠፊእዎም ከይመስለካ ነቲ መስዋእቲ እዮም ዘናእስዎ ዘሎ ንኾንቲ ኢኻ ዝስዋዕ እዮም ዝልዎ ዘሎ ግደፎ ብልፅግና እቶ እዮም ዝልዎ ዘሎ ሓዊ ኢልካ ይተኩስ ግደፎ ንኣብነት ማለት ቢሰበር ውግእ ነይሩ ግጭት ነይሩ እቶም ናይ ስምረት ብልፅግና ሚሊታሪ ክንፍ ተዓጢቆም መፅኦም ውሕዳት እዮም ተዓጢቆም በር ተረፉ ጀለ እዮም ምስዕዲ ዝኸዱ ዝነበሩ እናተገፈፉ እዮም ዝኣቱ ዘሎ ወዲ ማእኸላይ ዞባ ወዲ ምብራቅ ወዲ ሰሜን ምዕራብ ወዲ ካሊእ ከባቢ ዞባታት ተኮይንካ ዓጥቀ ይወሃካ ወዲ ሓንቲ ወረዳ ወይ ወዲ ሓንቲ ጣያ ዝኾነ ከባቢ እንተኮይንካ ከዓ ተኣማኒ ዓጥቀ ይወሃካ እቲ እናተዋግዕ ዓርሱ የድሕን እቲ ዘይእመን ዝብልዎ ግን ጀለ እትዎሞ መከላኸሊ ዘይብሉ እውን ይመውት ከይተዓለመ ከይሰልጠነ እትወና ሓዊ ምክንያቱ ናይ ኣብዪ ኣሕመድ ዕላማ ሰራዊት ትግራይ ምዕራብ ከየምልስ ፀለምቲ ከየምልስ ምእንታው ክፅመድ እዩ ብልፅግና ሰንትራላይዝር ዝመርሖ ባጀት ካብኡ ዝመፅእ ኦራልሳተን እየ ዘቕራ እቶም ቆልዑ እዚኣቶም ክኣቱ ከለዉ ቢሰበር ግን ናይ መድፍዕ ድጋፍ ዝህቦም ዘብል ኮይኑ እዩ ናይ ኢትዮጵያ መከላከያ ሰራዊት ሰዞም ቆልዑ እዚኣቶም ፈተውት እንተኮይኖም ተጋሩ እንተኮይኖም ብልፅግና እውን ፈታዊ እዩ ማለት እዩ ኣብኡ ከተጋሩ ኣለዉ ሓቂ ብልፅግና ታሕቲ ደረጃ እኮ ብልፅግና ኣለዎ ሰራዊት ድሕርና እውን እተተይልና ኣብቲ ዝሓለፈ 2013 2014 2015 እውን ንዮሃንስ ገብረ መስቀል መሪሖም ኣበባው ታደሰ ፀላኢ ዮሃንስ ግን ፈታዊ ሳሞራ ፈታዊ ብርሃን ጁላ ግን ፀላኢ ዝበሃል እቲ ፀላእስ ቋንቋ ይኽእል ዘይኽእልን ሰው ቋንቋ ትኽእል እንተኮይኑ ፈታዊ ዝበሃል ኣሰላልፋ ብጣዕሚ በቶም መስዋእትቶም ህፃውንቲ መሕፋሪ ናይ ብልፅግና መድፍዕ እንድሽቃን ሒዞም መስቀጥላ ሒዞም ረንጀር ተኸዲኖም ብልፅግና መሪሖም ናብ ትግራይ ክኣትሞ ብልፅግና ስርዓት ውዚ ተኺሎም ናብ ስልጣን ክወፁ ዝመፁ ዘለዉ ሓይልስ ንክልቲኦም ከምኡ ጌርካ ማዕረ ምስራዕ ማለት እቲ መኸተ ግደፍዎ ኢድኩም ሃው መብልፅግና ትግራይ እቶማት እያ ናይዞም ፖለቲካ ውድባት እዚኣቶም ቁዋ ህወሓት ካሊእ ዝሕትት 100 ፀገም ክህሉ ይኽእል ህወሓት መዓልቲ ድኽመት ክህሉ ይኽእል እዩ ኣይነስፍሐሎም ማዓንቲ ዘይ ኣጀንዳ ኮይና እምበር ናብ ልዕሊ ኮር ይወስድዎ ልዕሊ ኮርማ እንዲያው በቲ ሰራዊት ትግራይ ዝወሰነ ደረጃ ይወሰንን ውሳነ ሰራዊት ትግራይ በብደረጃኡ ዘሎ እዩ እናዓፈነ መፅኡ ልዕሊ ኮርማ ገሊኡ ድምፂ ታዕቆ ገሊኡ ግዛዕ ኮነ እናኾነ ናብ ኢሊት ደረጃ ስለተሳገረ እንተስ ዝተፈላለየ ስሑት ገምጋም ሒዙ እንተስ እንጀሮን ጥቕሙን ኣስልዒዎ እንተስ ብተፈላለየ መንገዲ እስማነ ህዝቢ ትግራይ ቀጥ ዝበለ ህዝቢ ትግራይ ዝወረደ ሰራዊት ትግራይ ቀጥ ዝበለ ልዕሊ ኮርያ ግዛዕ ዝበሃል ነገር የለን ሰነ 21 ትግራይ ነፃ ወፅያ መቐለ ሙሉእ ትግራይ ዋላ ይኹን
ብልጽግና ሰነ 21 2013 ሽዕርና ሓቀ እንደገና ጥሪ 15 ሰራዊት ትግራይ ዝወሰነ ውሳነ ናይቲ ቅድሚኡ ዝነበረ ውሳነታት ምዕረግን መጠቃለልን ነይሩ ሓቀ ሽዑ ከዓ እንደገና ካልኣይና ብልጽግና ካብ ትግራይ ፀራሪግና ወፂና እንደገና ድጋመ መቐለ ሓራ ወፂና ንጌታቸው ንግዛዓየ ጥልመት ዝፈፀሙ ናይ ብልጽግና ብደጀን ዝነበሩ እዮም ካብ ደጀን ከዓ ጉሒፍና ደውሪና ትግራይ ጉሒፍ ደውሪዎ ቴክኒካሊ መዓልቶም ኣኺሎም እዮም ከይዶም ግን ንቀደም ጌታቸው ሽረ ይተባረረ ግን ጌታቸው ዓድዋ ክስሙ ይተባረረ ግን ጌታቸው መቐለ ይተባረረ ኣውዚ ዝተረፈ ኣለዎ ክባረሩ ዝግብኦም ዝነበረ ኣሕዋል ሰማዕታት ዘባረሮም ህዝቢ ትግራይ ማይጨው እዩ ዝተባረረ ሃፍቲ ኪሮ ሰብ ካልእ ኣይኮነን ተባሂሩ ህዝቢ ዝዋደው እዩ ዘባረሮ ንምንታይ ጠላማት ስለ ዝኾኑ ስውእ ስለ መስዋዕቲ ረጊፆም ስልጣኖም ስለ ዘቐደሙ ረሕቦም ስለ ዘቐደሙ እዩ ሳስ ምስ ብልጽግና ኢና ንገጥም ኣለና ትግርኛ ዝበዝሕ ተዋጊእና ኦሮምኛ ዝበዝሕ ተዋጊእና ኣይኮነን ጸለምቲ መንዲ መሪሕ መፅኡ ሳቶም ኮይ መሪሕ መፅኦም 2013 2014 ጥምር ይበሃል ነይሩ ተስታውሳንካ ናይ ኣምሓራ ፍሉይ ሓይሊ ናይ ኣምሓራ ፋኖ ዝበሃል ነበረ ሽዑ ጥምር ጦር ዝበሃል ነይሩ ህዚ ኮ ተጋሩ ኮይኖም ጥምር ጦር ኮይኖም ኣትዮም ነይሩ መስዋዕቲ እኮ ከፊልና ሓደ ይኹን ክልተ ብዞም ቆልዑ እዚኣቶም ከይገርካ ምስ ብልጽግና ኮይኑ ዝዋጋእካ ዘሎ ጥምር ጦር ንስኻ ናይ ክልተ ኣሕዋት ትብሎ ባይዞ እዚ ነቲ መኸተ ምናእሲ ነቲ ህዝቢ ከይምክትን ከይጋደልን ምግባር እዩ ንብልጽግና ምውጋን እዩ ኢንዳይረክትሊ እዞም ውድባት እዚኣቶም ፍርቂ ማእኸላይ ኮሚቴ መው እዩ ዘሎ ብካሊእ ኣባሃላ ሕገ መንግስትን ሕገ መንግስታዊ ስርዓትን ብሓይሊ ከፍርስ እየ ዝብል ዕጡቕ ሓይሊ ዘይምኹናን እዩ ኣዲስ ኣበባ ከይዶም ንኸመይ ኣይብሉ ስናይ ኦነግን ናይ ኢትዮጵያ ሰራዊትን ናይ ክልተ ኣሕዋት ውግእ ዳኣ ዘይብሉ ሕዚ ናይ ኦሮምያ ፍሉይ ሓይልን ናይ ኦሮምያ ፍሉይ ሓይልን ኦነግን ዳኣ ናይ ክልተ ኣሕዋት ዝብል ኣዲስ ኣበባ ከይዶም ንኸም ኣብ መግለፂ የውፅኡ ኣይብሉን ትግራይ ሕጊ ስለ ዘይኽበር ትግራይ ስርዓት ስለዘየለ ግን ተዓጢቑ ትግራይ ከፍርስ ህዝቢ ትግራይ ከድሚ ዝዋግአና ዘሎ ምስ ብልጽግና ኮይኑ ሓይሊ ናይ ሓዊ ኢልካ ተናቐሶት መኸተ ብካሊእ ባህላ ነቲ ዕጡቕ ሓይሊ እዚ ምኹናን የለን ማለት እዩ ከምኡ ዝበሃል ከዓ የለን ክልተ ነገር እናጣቐስካ ሕጋውን ዘይሕጋውን እናጣቐስካ ፖለቲካ ወዲ ኮይንካ ኣብ ትግራይ ምስራሕ ይከኣል ግን ኣብ ትግራይ ሕጊ የለን ሕጂ ፖለቲካን ሓሚቑ ስለ ዘሎ እዚኣ እውን ዝደልያ መሪሕነት ቁልፎታ ስለ ዘሎ ንወደን ጥር ደው ኢልካ ከመይ ድሓን ደው ኢልካ ተመስገን ዳዊት መፅኡ ዘለስ ብሓቂ ከምኡ ስኻትኩም ናይ ከባቢነት ስለ ዝቐየርኽዎ ስለ ተኸፋፈልኩም ድስ እንታይ እዩ ተረዲእካ ዲ ተመስገን ዳዊት ምንፁ ሰይተሓጎሰን እቲ ሚድያ ንሱ ማለት ከ ተመስገን ዳዊት ምንፁ ሰይተሓጎሰን ዕጡቕ ሓይሊ ክጠናኸር ይደሊ እዩ ማለት እዩ ጉህኒ እሱ ካልኦት ምንታይ ኸየርክዎ እዩ ዝምክቶ ዘሎኒ ተመስገን ዳዊት ማለት እዩ ኣዲስ ኣበባ ከይዱ ግን ንጃልማረ ይድውለለን ኣዲስ ኣበባ ከይዱ ግን ንዘመነ ካሰይ ይድውለለን ሕጊ የለን ኣብዚ ዓዲ ምክንያቱ ብዙሕ ፖለቲካዊ ሰንተር እዩ እኒአ ብዙሕ ፖለቲካዊ ኣረኣእያ ሓይልታት እዮም እኒአው እዚዩ ዝደልየ እውን ኣሎ ዋላ ኣብቲ ቁልፊ ግዜያዊ ምሕዳር ዘሎ ፖሊስ እውን እዚ እናርኣየ ይሓልፍ ዓቃ ሕጊ እውን እዚ እናርኣየ ይሓልፍ ድሓር ዕጡቕ ሓይሊ ምዃንስ ከም ጅግንነት ይረአ ማለት ፀረ ሕገ መንግስትን ሕገ መንግስታውነትን ማለት እዩ ግን ናይ ግዜያዊ ምሕዳር ስልጣንስ ብሓይሊ ክነፍርስ ኢና ኢሎም ናይ ሰላም ሓይሊ ከዓ ኢና ይብሉ ድሽቃ ተዓጢቕካ ብናይ መከላከያ መዳፍዕና ናተሓገዝካ ናብ ትግራይ ናብር ሕዚ ጅግናና ምክተለ ዝበሉ ወሪኡ ካብ ፀለምቲ ናይ ኣርማ 50 ዝነበረ ቆልዓ ናይ ካሕሳይ የስ ኣነ ሰራዊት ትግራይ ዝነበሮ ምግዳል ጅግንነት እየ ዝፈልጥ ድኽመት ነይሩ ግን ኩሉ ናፍቲ ሰራዊት ኮይና ወይ ኣብቲ መኸተ ኮይና ዝፈፀምና ስሕተት እዩ ንሕሉፍ ምናእሰ የድልየንን ኣነ ንህዝቢ ትግራይ ኣብ ፅቡቕ እዋን ፅቡቕ ገይሩ እዩ ኣዲኡ ኣብ ፀሃየ ዝበሃል ቤት ትምህርቲ ሽረ እኒሃ ናይ ባርነት ህይወት ትነብር ትሕቲ እንስሳ ትነብር ካብ ኣደባ እያ ተፈናቂላ ሓፍቱ ተንብየ እኒሃ ማዓስከር ሓንቲ ሸራር ከዓ እኒሃ ለሚና ትበልዕ እዚአን ንምዕራብ ከይምለሳስ ምስቶም ምዕራብ ዘፈናቀሉ ኣብቲ ገዛ ዲኡ ኮይኖም ደፊሮምን ግሂሶምን ተጋሩ ዘባረሩ ካብኦም ቅርሽና ተኸፈለ ፀለምቲ ግን መሪሑ መፅኡ ይዋግአና ኣሎ ማለት ንምዕራብ ከይንሰግድ ንፀለምቲ ከይንሰግድ ኮይኑ ኣይ ዓለም ከምዚ ርኢኻ ትፈልጥ ከምዚ ዝበለ ዓለም ኮታ በቃ ልክዕቲ ናይ መን ዝበሃል ናይ ሩስያ ዝነበረ ዕጡቕ ሓይሊ ሓቀይ ነይሩ ተደራጀው ሓይሊ ናይ ሩስያ ድሓር ብነፋሪት ተሓምሽሽ ዝሞተ ዋግነር ማለት ከም ፒኤልሲ ተጣይሹ ንክዋጋእ ድሓር ይካራ ማለት እዩ ተኻርዩ ይዋጋእ እሞ
حروزي مستعوته نجار هذا خنا عدم كاري خلي لك كم زي مكينة جزي خاص عسات تشحق زعل سو من تكاريا مالتي نمسا زياتهم كفت حرام زبحال عدم ماتهم كيدا بيلصقنا تخاريس نا تግራይ ዘትኩሰም ማለት ኮኛ አዲኻስ ና ምዕራብ ከይትመለስ ሓፍትኻስ ና ምዕራብ ከይትመለስ መስ ከይትመለስ ቃለ ሰለስተ ከፊሉ ካተዋጋ እዚስ ናይ ኩራዓት እዚስ ናይ ክትሕዋት ይባል ተጋሩ ባዓልና ክንሓፍረሉ ዝግበአና በጣም ሕፈሪ መነወር ተጋሪ ቅድሚ ሌጎ ኦፍ ኔሽን ፍራሙ 19 እስራታት 19 ሰማንያታት ሰባርነት ሽየጥ ነይሩ ኣብ ኢትዮጵያው ነው ዓተዳጋ ነይሩ ሽየጥ ማለት እዩ هكذا قلوت كاك زع خير قلوت كات انكاران تخوين خبرت ولا شيء مالتي قلت ابو الشيط زلو عداق شياطن ينبر نسخه من زوص حكا ነገር የለን ነው አልኸውን ማለት ነው ወይ ከም አድርጎ ወይ ከም በቅለ ይኸቸ አፋሪ ሃሉ ሰቆጣ ሃሉ ጸለምቲ ሃሉ እዛ حرام او نوري ዝነብር ዘለሰ ከም ባሪያ ተሸይጡ ያው ትግራይ ትኩሰለይ ገንዘብ ያኸ ዓላሙ ታይ ዓላማ ካንዶለን ታይ ለካ ሰራዊት ትግራይ ናይ ምን ተخفرስ ይለካ ሰራዊት ትግራይ መስፈረሰ ኸንታይ እንታይ ጽግና ኻአቶ ማለት ታዲያ አይብል መንእሰይ ይምራሕ ይብል ካውኻ ዓብይ ምርሕ ይብል ዓላማ ኮነ ዓብይ ናይ ንሽን ዝባሃል የለ ዓላማ ይኻ ቀደም ተሳልፋ ይኻ ትወግን ንሓረስ አይድኻ ንከተማ ነባር ዲኻ ንሲቪል ሰርቫንት ዲኻ ነይናይ ናይ ፖለቲካው ደርቢ ነይኑ ናይ ማሕበረሰ ክፍል ኢኻ ተወዲሊ ኢልካ ትወጽ ዘለኻ ኢልካ ሓትወጽ ምር ዕድመኩም ሓር መንእሰይኩም ከተጣይስ ዘለኻ እስና ናይ ወደን ጥሩስ አይዲዮሎጂ ንገረና ወለ سناي سبرت ايديولوجي نغرنا ولا سكعتي كالي علامه يولمن تابزيا خوينم طلبت فصيمم ناو غزا ادرخ ديو وايلم زنورو استغرام سباررم دعوت حيل زي قروس لفبيلم تغارنس مريحم خاطم بلصغنا لا تغراي تحنجركا بلصغنا تاتخاو ناو سلطان تملسيا تازرا مبر نغلم حارسك نطغبنا يلو زايول عدوا صلا اغيركا شيره صلا اغيركا خصم صلا اغيركا عدغرا صلا اغيركا نتاندرتاون زخونه طيان وردان صلا اغيركا نتارياون تأمن زي تأمن وردان غيرك نمن داخت قالس من تግራይ كل صلا انت غيرك እዚኦም አይዘር ወንጀለኛ ሃትዮም ወይ በዘጋጣሙ እዚ ሃፍት ክፍት መዝደልዮም ረይናዮም ኮይና አፍታው ሕዝኮ ተራዮም ኮይና ምትኳስውን ዘይኸሉ ቆልዑ ኮይም እና አምሮ ረእትዮም ማለት እዩ محزن አፍገዞም ቅበር ማለት እዩ سبب سلوزي ميدياتات بدم يقول قال سوى زقباكو هذا ما عندك وقع عندي حق خبري هذا تقرأ وزي خوينا تقتلس زقتل زلس ناي تقارو حواتي ناي سايسي تنجق غيران وزي بتعب محزني يعني حي اجل اي فيل سوري زي ما قاطعم زيون ولتك ودوات كونوا ميدياتات كونوا كاوزي زركب قرشي ترفكم بزح لايك بزح شير كرهو يخليه تايز بحال دلس لازل سام حما انا قال كرس لازقاقو كل زي سبر زيناتو وشتاعتي خاغن يات بحال ነገር deyብል ሶና ምዕራብ ትግራይ ከይንመለስ ናጽም እንተ ከይንመለስ ምጽላእ ኮይኖም ዋግናሉ ካው ስለዚህ ተወደሉ ክሳዕ ስለዝኾነ ህወሓት ማዓጥግመት አለው ትግራይ ማዓጥግመት አለው አውዚ ግን ስልጽግና ተወግል ነው ተወግልን እዩ ስልጽግና ተወግል ነው ነረም ጻሪግና ባሪርና ሕዝቡን ብልጽግና ትግራይ ይረግጻል ግልጽ እዩ ዝብስር ምን እንጥርጥር ይሆናል ብልጽግና ጀነሳይደር እዩ ከጥፈና ጸልእ ዘለ ስለዚህ ንዘጥፈና ክንምክት ክንቃለስ ከዓ ተፈጥራዊ ሰው ይዘለሰብ ከሐፍር كشاماق نقول بخم الله عدكم مس تجاجي ونكم هرخات قبرت كم بر لكن تحوت نايكم زي باز بحال نبلصقنا نايم الناس نتخفل ذل مسوعتነት المختن كع نايم الرسح يزخون زله وزقاطام زي نحق اكلاتكم حق خوري يصوعنا حق تزيخيركا حق زي ولا عدي ناب اناركيزم يخاطات اناركيزم كع مجرش مكتالي اذا قاعد كل زمحر أيكونن ياخذ زدل